كبرنا أملاك يكون يزمران دا زمر خلوا حد قال نبل بي متسنيرمو بتقال أبيلنا تأتنا دس بلن مسلني مستمنفس كنكيد كبرنا أملاك يكون اسكو كلهم أب هوسي أو سمو هوسي اسكو كلنا بحسابكم من نمركو حزبي مسملسكو سغاد ما زابير مسكن زابير منفس رزين قوعي أداليلكم الله كبرنا أملاك رزين قوعي زهاقوق قوعي زي كونسي فرزلو رزين قوعي رزين أبكر من هذا عمت أبكر من هذا جزيتات كله ندأتنا بخبري نحفظلو جزء إجزابير مسكن هاللويا كبرنا أملاك يكون أمبتان كوبتان زوال عوو زماناتنا كله رزين قوي اسكوهم متباهلوا إجزابير مسكن أسمعوا وانا تري سمع رزين قوي قدمي خالو بلو هاللويا إن دعتها بخبري تحفظلو جزين زمنن أبكر خالو مو بس نجر زبه بلكا به بلكي تباهل رزين قوي بقوم أزمت سايكون رزين قوي كبل كلنا إجزاء بهر منفس قدميون تاي زغنا نجرالو زت عيه أيلو زت سرح سرحلو هذا حرستاي صبوق عنداتي صبوق قوي كحفز زجبرو نجرات أقدمهم كجبر زلوهم السخاء كجبر زلوا نجر الله كجبر زلوهم كم بعلماي بجزاء بهرز ماتو كجبر زلوهم سياقيتو زي بلو سياقيتو مالت اتأخل أخيلو اتأخل أخيلو ناب عتيد مسبتحه زمت مايو نتزاخله انتي غورو مسيلكم يبالاشو እንደገና ክንድና ቆፉ ወይ ክንድና መخزኑ ዛቱ ኩበቁል ጅምር ካብ ጥቅም ወፃኻ ይኸውን ረዚን ቀውዒ ግን ቆም ይኮነ ረዚን ቀውዒ ኩሉ ነገር ኣብ ግዜው ኣብ ሰዓቱ بوقته زفتسم نجاري كبرنا أملاك يكون أنا رزين قوير له كاب جزء سيئات حزة دحرجي كاب زحجي دقتصل زين سرف عدمي رزين قوي ندأتي ندحفزكو نقول هذا قل له جزء كبرنا أملاك يكون رزين قوي هل كله دغام اللو لعلن تحتن مبال اللو زحل اللو مقوت اللو انت هون اجن نترزين انداراها اتقسكس اللو كزي رزين هاللويا حدث بزي سعرو فرد سعرو كركب كله ويكان فرد سعرو كوتو كله اتزدو خمو دخان بفتصم انت عايز قبر مسيلكم رسعي تدهالوخو هالكي اتقابلي لي زورو دو ادرع بمولو انت يخون مسيلكم رسعي نعوز رسع اتي زرخوبوي اتفرد دخامو فرد سعرو فرها مهلاخو زرخوبو نتزحلف انت يقبرو يرسع ابزو بوتا تسترايد يكونه
أبجت مدر زلنا إرتراويان بمولنا أم مدرنا أب حزبنا إخزابهر رزين قوعي كجبري مزجوبو تمت مزجوبو إخزابهر رزين قوعي كجبري دقاقي مو إخزابهر يبلن إخزابهر مس رزين قوعي كجبري يبلن إخزابهر زتأكبه زبتنا اللي قوعي زتفعله زترحاق زكرر والله قوعي زدخمه مورالو زسففه تسفا زقرصه تسوز حدث الله قوعي እግዚአብሔር አምድርና ከገብሪ በሆሙ አይን ጠፍኒና በሆሙ አይን ነብሪና ክብርና አምላክ ይሁን ስለዚህ ክንታኸብ ደስ ዝብለን ስለዚህ ተሕቁቁፍ አቢልና እግዚአብሔር ከነምልኽ ደስ ዝብለን መፍለላይ ከብቀ እግዚአብሔር ነቶም አውሻቶም ኮይኖም ብዘይ ምቁራጥ ዝበኺን ዝቁጽዕን ዝግረፉን ዝሳቀይን ደለው እግዚአብሔር ጽዎም እንታይ ገሪ አኺሊ ይብለን እግዚአብሔር ይመስገን ኢየሱስ ክርስቶስ ጎይታይ ሃሌሉያ ነቶም ኣብ ሓራ ኮይና ብድኻም ንማላለስ ዘለና እግዚአብሔር ምሕረቱ ከብዛሓልና ክብርና አምላክ ይሁን መዝሙር ንኽንዝምር ጎይታ بمحرته تبرنا يدانيال عن مكيل مزمور تزمرنا يا خمي مسلكم بدت نقول ما قد من أبقى الأملاك مزمرنا مخدنا نعازمنا قد تنا أبقى الأملاك نحلفنا قويتا بمحرته إخزابهر مسكن إخزابهر بمحرته إخزابهر مسكن دوابي لنا دلو إخزابهر كن أبزبوت هذي أبساعات هذي كن ركب محرته أبزح لنا إخزابهر مسكن نزد جبر كريستوس سمي بارخ نايمسكال وعلتنا እግዚአብሔር መስቀል ናይመስቀል ወዕለቲና ናይ ተخبر ደም ናይ ደም ክርስቶስ ከካብ ዝነበርና ዮ ከካብ ንሓልፎ ዝነበርና እግዚአብሔር ብዘደንቕ መለኮታዊ ጻውዒት ጸውዒው አቤት ደው ክንብል ገርና ክብርና አምላክ ይሁን ነቲ ምሕረቱ ዘብዛሐልና እግዚአብሔር مزمار كمان كنسو እግዚአብሔር መስቀል كنزمرلو كبانا ليتن معلتن باك ህይወትና መዝሙር ከሆነ ጉቦ ዳሰርሐና كنزمر ይግባና ንወጽኽና አቱ كنزمر ይግባና ክብርና አምላክ ይሁን ሃሌሉያ ሃሌሉያ ጎይታ በመሕረቱ ከጠራን ጀምሮ ኢየሱስ በመሕረቱ ከጠራን ጀምሮ እሱን ይላል ልቤ ተቀይሮ እሱን ይላል ልቤ ተቀይሮ ጌታ በምሕረቱ ከጠራን ጀምሮ ኢየሱስ በምሕረቱ ከጠራን ጀምሮ እሱን ይላል ልቤ ተቀይሮ እሱን ይላል ልቤ ተቀይሮ እሱን ይላል ልቤ ተቀይሮ ከጠራን ጀምሮ እሱን ይላል ልቤ ተቀይሮ እሱን ይላል ልቤ ተቀይሮ እሱን ይላል ልቤ ተቀይሮ ጌታን ይላል ሃሌሉያ ከጠራን ጀምሮ ኢየሱስ በምሕረቱ ከጸበኝ ጀምሮ እሱን ይላል
እሱን ይላል ጎይታ ይላል ኢየሱስ ይላል ጌታ በምህረቱ ከጠራኝ ጀምሮ ኢየሱስ በምህረቱ ከጠራኝ ጀምሮ እሱን ልቤ ተቀይሮ እሱን ይላል ተቀይሮ እሱን ሃሌሉያ ኢየሱስ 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 እንደ ሰው አይደለም ሰው አይደለም እንደ ሰው አይደለም ጌታ በምህረቱ ከጠራኝ ጀምሮ ኢየሱስ በምህረቱ ከጸበኝ ጀምሮ እሱን ይላል ልቤ ተቀይሮ እሱን ይላል ልቤ ተቀይሮ እሱን ይላል ልቤ ተቀይሮ እሱን ሃሌሉያ ኢየሱስ ክርስቶስ ጎይታ ኮፈሉ ጎይታ ይባረክኩም ሃሌሉያ መሪጽና እምበር አይመረጽናየን ሓሪንና እምበር ኣይሓረናየን እግዚአብሔር ይባረክ እስኹም ሰብ ዘዝኸውን ነይሩሲ መን ኮነ ኣብ ቅድሚ ደው ዝብል ምስ ተረኽበ ነይሩ እስኹም ሰብ ኣይኮነን ኣይፃባፀብኒ ክብርና ኣምላኽ ይኹን እግዚአብሔር ይመስገን እግዚአብሔር በብዙሕ መዳያት እንዳተዛረበና በብዙሕ መዳያት እግዚአብሔር ናብ ሓደ ደረጃ እንዳሳገረና ስለዝኸይደሎ ደጊመ ሓደራ ክብለኩም ኣብቲ ቤተ ክርስቲያን ሰሪዓት ተላ ፕሮግራማት ፕሊዝ ብሕልፊ ኣብ ሓዳር ጸሎት ብሕልፊ ኣብ ናይ ሓዳር ጸሎት ብዝከኣለኩም እቲ ግዜ ካብ ሰዓት 8 ክሳብ ሰዓት ፍርቂ ለይቲ ዘለዩ ልክ ኣብ ግዜና ኢና ንጅምር ኣብ ግዜና ከዓ ንውዳእ ኣለና ናይ ባሕቂ በቃ ግልጽ ዝኾነ ናይ እግዚአብሔር መንፈስ ይዓይሎ ማእከልና እግዚአብሔር መስገን بكونفرميشن مع أسيو دويت بلس بقى حدا بز خزارب كلش بقى እግዚአብሔር መስገን እግዚአብሔር حدا ስራሕ ወይ ከዓ ሓደ ዕየ ከሎ ኣቀዲሙ ንቅዱሳኑ ኣቀዲሙ ንህዝቡ ዝዛረባ ኣሎ ስለዚህ እግዚአብሔር ዝዛረበና ሓቢርና ክንሰብ ኩሉና ከዓ ብሓንሳብ ክንዓቢ ፍሬና ከዓ ሙሉእ ክኸውን نناب تتصوعنا له علامة أتينا خا كم تجزأ بهرز دلنا خلنا كن مالانس وانو أزيو كفو واني دل إذا بحجز متسون أزيو زخفي نحنا جن نقللتاي
ነቶም አቤቱ ዝጸንሑ ብደገፍ መንፈሱ ደው ድብሉ ግን ናይ እልልታ ዘመን ክብርና አምላኽ ይኹን ሃሌሉያ አርስት ንትሕዙ ምጽንናዕ ዘለዎ ኪዳን አምላኽ ዝብል ክንደይና እንታይ ኢለ ኢየሱስ ክርስቶስ ጎይታ እግዚአብሔር ናይ ኪዳን አምላኽ بخوم وخا خدانو انتهى يقبرني فرسني እግዚአብሔር ናይ ኪዳን አምላኽ እግዚአብሔር ንአብርሃም ዝኣተወ ኪዳን እግዚአብሔር ብምልአት ክፍጽሞን እንዳፈጸሞን ከም ዘሎ ኣብ ሓድሽ ኪዳን ብክርስቶስ ኢየሱስ ንዓይን ንኣኻትኩምን ዝኣተወልና ኪዳን ከዓ ኣቦቱ ኣሎ እግዚአብሔር መስገን ኢየሱስ ክርስቶስ ጎይታ ጎይታ ባረካ ፓስተር እዚ ትምህርቲ ተዳሊልና ደሎ ኣብ ግዝኡን ሰዓትን ምክንያቱ እቲ ክርስቶስ ዝመጸሉ ኣብ መጽሐፍ ቅዱስ ተጻሒፉ ደሎ ብሙሉ እንታይ እንዳኾነ ተፈጺሚ ወንጌል ወይ ከዓ ጥዑም ብስራት ብሓይሊ ዝስበኸሉ ግዜ መጽኢሎ እታ ትሰምዕ እዝኒ ክትሰምዓ ከተምልጥ እዛ ዘይትሰምዕ እዝኒ ከዓ እግዚአብሔር ምሕረት ወርደላ ክብርና አምላኽ ይኹን ናይ ሓድሽ ኪዳን ወይ ከዓ ናተይ እናታትኩምን ናይ እግዚአብሔር አጀንዳ መጀመርታ ኣሎ መፈጸምታኻ ኣሎ ከምቲ ካልኦት ዝብልዎ ብጅንግርግር ወይ ከዓ መፈጸምታን ራእን ዘይብሉ ጉዕዞ ኣይኮንና ንጓዓዝ ዘለና እንጓዓዞ ዘለና ጉዕዞ መፈጸምታ ኣሎ መፈጸምቱኻ እዛ ምድሪ እዚኣ ይብልና እግዚአብሔር ቃል እዛ ሰማይ እዚ ምድሪ ዝን እዚ ሕጂ ደሎ ሰማይን እንታይ ክኸውን ይብለና ናይ እግዚአብሔር ቃል ካልፍ ይብለና ስለምንታይ ያ እትሐልፍ እንተዳ ኢልና እዛ ምድሪ እዚኣ ወይ ካኒ እዛ ሕጂ ንነብረሉ ዘለና ዓለም ዝረስሐት ካብ እግዚአብሔር ዝረሓቐት ንእግዚአብሔር ዘይተኽብር ብዙሕ ጭንቀትን ሓሳራን መከራን ዘለዋ ምድሪ እያ ብኽብሪ ክርስቶስ ኣብዚ መጸሉ ግዜ ኣብዛ ተጫማለቀት ዓለም ኣይኮነን ንመጽእ ኣብ ተሓዳሽ ዓለም ንመጽእ ክብርና አምላኽ ይኹን ኢየሱስ ክርስቶስ ጎይታ ስለዚ ሓዘን ዘይብሉ ስቅያት ዘይብሉ ውርደት ዘይብሉ ምባል ዘይብሉ ዘለዓለማዊ ህይወት እግዚአብሔር በክርስቶስ ኢየሱስ ገሩ ዛተውና ሓድሽ ኪዳን አለና ኢየሱስ ክርስቶስ ጎይታ ሃሌሉያ መጨረሻና ንፈልጥ መጀመርታና ንፈልጥ መጀመርታና በክርስቶስ ኢየሱስ መፈጸምታና በክርስቶስ ኢየሱስ ኢየሱስ ክርስቶስ ዳግም ክመጽእ مسوق بخبر يخن برينا بسلام بفقر خن برينا ኢየሱስ ክርስቶስ ጎይታይ ሃሌሉያ አብራ ዮሐንስ መበገሲ حسابنا አብራ ዮሐንስ ምዕራፍ 21 قلطف كبيله واو هاللويا አብራ ዮሐንስ ምዕራፍ 21 ፓስተር ካብ ቁጥሪ 4-5 ዘሎ አንብበለይሞ ቅልጥፍ ይለክ ኸይደ ግዜ ቁርብ ከይድና ስለዘሎ አምላክ ቃል ዘሎ ልብዓት ካብዒንቶም ክደርዝ አሜን ተቀዳማይ ሓሊፉ ይሞ ድሕደጊ ሞት አይከውን አሜን ድሕደጊውን ሓዘን ወይ ጫውጫው ወይ ጻዕሪ አይከውን አሜን ሃሌሉያ ኢየሱስ ክርስቶስ ጎይታይ ተቀዳማይ እንታይ ክኸውን ካልፍ
ناي زعلم زيا فتوت ناي زعلم زيا زلو ملأت ناي زعلم زيا زلو بهجي ناي زعلم زيا زلو خلو النريون زي نريون انت كوني تتقلي لحد ما عاد تكوني ما خني اتقال لك زابهر يحلفني قالي كابز حلفسي سماين مدرن سلازي حقي زغوننا እግዚአብሔር ቃል ስለዚህ ተቀበልና እግዚአብሔር ካኸም ቃሉ ስለዚህ ገብር እዚ ሓልፊው ናብታ ዘይተሓልፍ ካ ክንሳገሪና ክብርና አምላክ ይቆል ስለዚህ እዚ እዩትናይ እግዚአብሔር ናይ ምጽንና ተስፋ ንቅዱሳን እዚ ሒዝና እግዚአብሔር መስገን ነዚ ዝመጽ ወይ ካ ነዚ ዝኸውን ዘሎ እንታይ ክንገብር ይግባናይ كنسحقه يقبعنا إذا ترددت نفسي ويكا أوشتو نزل نجار زحازة أماني أبزع على مزيا بزخون زلوا نجارات كله أنت يكوني مثلكم أي ناوز سالساي وقع على ميلعن تاشعي وقع على ميلعن نمتعات كريستوس زقالاتف بمخانو نحنا اب قدم እግዚአብሔር ንእግዚአብሔር እንዳመስገና ጸኒዕና እንታይ እንገብር ይግባና ደው ክንበል ይግባና ኣብ መጽሐፍ ቅዱስ እዛ ዓለም እዚኣ ከም ተሐልፍ ልዕሊ 97 ግዜ ተጻሒፍልና ኣብ ብሉይ ኪዳን ኣብ መዝሙር ዳዊት 102 ገንጽልሙ ኣብ መዝሙር ዳዊት 102 ካብ 26 24 إسران مزمور داويت ميتين كلتف لنا باستر مزمور داويت كاب إسران شديشانسكي إسران شديشان آمين يسوع كريستوس كويتاي أبزا من درزي أزلو نجار كله أنتي كم زخون كم زحلف كله هم زحلف نمنتاي إدق مالهو صنعيله كبرها لكم اتزاي حلف نتزحلف نجار كل جزء انتي زغونو مسيلكم صلالتي زغونو سبات زي حلف نجار نغيريه اتزحلف نجار انتي قبرو مسيلكم يقاردو اتزحلف نجار نلبغا يحيزو اتزحلف نجار مقدغا يعبتو اتزحلف نجار نغزابهر نغيتري خلق لك مسؤ متى انك تحلف سلدليكاي انا مساخ اي حلفني نتزي حلف نجر انداراخو مس املاخي كغازي نتبل نزبل جن زي حلف نا እግዚአብሔር ክብርን ና እግዚአብሔር ጸጋን አሎ እግዚአብሔር መስገን ሃሌሉያ ነትዘይ حلف እንዳር አናም ባር እንታይ ክንገብር ይግባአና ክንጸንዕ ይግባአና كزلل يبزح نجار مس جزء خيد تجزي خيد سلزله أما صحاب قدسنا أزيا بقى أزيا البيت تنكف حنتي بسن عتا كاب أحزاب كنيسة أولو ده حرق يسوع كريستوس زعتوت كل جزء سلعة كان ببن كستندن كل خب تعميز جرمني سامنت بال روت بال روت كم نجد منه كم أبوين نيم أبوين منكي منهم لوتي كاب زرو لوتي زور لوت كاب دوكو ندايز تغمتيو زفلفل ويكا እግዚአብሔር بزي كبرلو مجدي እግዚአብሔር بزفنفنو እግዚአብሔር بزي رأيلو مجدي زمطو حزبيا ذا سبزي أجن እግዚአብሔር مسكن نت بسجاز أتوتق الكيدان بمصنع
مستحسب أملاخ كتتأساسر كلا نريه أيقر ماكو من صنعته أب مصحف روت معرف حدا روت أب مصحف قدسنا كابتن بمصحف أوالد تصحف دلو كلتا مصحفتي مصحف روت حدا كابتن أب مصحف قدس بأحزاب زتصحفوها قداميتي قالت نستيتي كاب أحزاب كنسا كابتن تسفى زينبورم كنسا بمصنعان دو بمبالان جن نيوبيت بمولادا أبحرك كريستوس كتأتو غلانا يوبيل نمن ولده يبلنا نسي ولده السي نداويت ولده كبرنا أملاك يقول اتمنش دا انتايو حجي مستي نهنا እግዚአብሔር አዳሊልና ደሎ እንዳራና ክንጸንዕ ዝምህረና ናይሩት ባህሪያት አሎ እቶም ዝጸንዑ ናብቲ ተመደበሎም ከምዛአቱ ቃል እግዚአብሔር አርግጽ ይነግረናል ነቲ ዝተመደበልና ናይ መጨረሽታ ጉዕዞ ናብቲ ስቅያትን ሐዘንን ዘይብሉ ናብቲ ሰላም እግዚአብሔር ዘዓሰሎ እንነብረሉ እናቱ እቶም ንቃሉ አሚኖም ዝጸንዑ እግዚአብሔር መስገን ሩት በመጽናዓ ንዓና እንታይ ኮይናትናላ ብዙሕ መምህር ኮይናትናላ እግዚአብሔር መስገን ከም ሩት ብዙሕ ይኻትማል ብዙሕ ትማር እግዚአብሔር መስገን ምድራው ነገር ዘይታለላ ህዝባኮ አመንጎ ህዝባኮ ሙሉ ዘይጉድል ምድራው ነገር ነሪ ኑዓሚ ምስ ቤተሰባ ናብ እንዳ ሩት ዘምጻ መገድኮ እግዚአብሔር እንታይ ከም ዝገበረም ስለሰምዑ እግዚአብሔር ከም ዝበጽሖም ስለሰምዑም ነው መጽ እግዚአብሔር ስለዝበጽሖም መሬቶምን እታ መሬትካ ፍረ ከምትብ ሰሚዖም ካብቲ ወሪድዎም ዝነበረ ጥሜትን ካብቲ ወሪድዎም ዝነበረ ስእነትን ክገላገሉ የመጽ እቲ ናይ ተስፋ ምድሪ ሓዲጎም እቲ እግዚአብሔር ዝሃቦም ተስፋ እቲ እግዚአብሔር ዘቀመጠሎም በረኸት እቲ እግዚአብሔር ዝመደበሎም ስፍራን ቦታን ሓዲጎም በተሰምዑውን ዝራእይውን እንታይ ክኾኑ ከለው ንሪ ናብ ስደት ከምርሑ ከለው ንሪ ኣብ ስደቶም ግን ንዓይን ንዓኻትኩምን ኣይርከበና ሕማቕ ክረኽቦ ታ ቤተሰብ ንሪ ሰብኣያ ምስ ክልተ ደቃ እንታይ ክትገብር ከላ ንኣምን ንሪ ክትስእን ከላ ንሪ ንኣም በይና ምንም ነገር ዝመጽእ ተስፋ ዘይብላ ዕድሚያ ኣብ ዝደፍኣሉ ብሕጂ ካልእ ህይወት እትምስርተሉ ምንም ነገር ተስፋ ኣብ ዘይብላ ደረጃን ጽፍሕን በጽሓ ክትርከብ ከላ ንሪ ከተፋንወን ክደሊ ኸላስ ባዕላ ኸም ኢላ ኣነዶ ድሕሪ ሕጂ ተመርዐ ንዓኻት ክን ዝኸውን ውሉድ ከም ጻልክኒ ስለዚ ናብ ስድራኽንን ናብ ቤተሰብክንን ኪዳ ኢላ ከተፋንወን ከላ ንሪ ንኣም ግን ሩት ግን ሓደ ነገር ኣብ ውሽጣ ተሰሪቱ ዝነበረ ነገር ከም ዝነበረ ናይ እግዚአብሔር ቃል ይምህረና ኢየሱስ ክርስቶስ ጎይታ እቲ ዝተሰረተ በክርስቶስ ኢየሱስ ኣብ ውሽጤን ኣብ ውሽጥኹምን ኣብኡ ንሕና እንተደኣ ከምቲ ዝግባአና ጸኒዕናን ከምቲ ዝግባአና ኮይናን ተረኺብና ንሩት ዝባረኸ እግዚአብሔር ንዓይን ንዓኻትኩምን ብምትእጽፊ ባሪኹ ናብታ ተስፋ ምድሪ ከእትወና እዩ ኢየሱስ ክርስቶስ ጎይታ እታ ተስፋ ምድሪ ናተይናታትኩምን እታ ትመጽእ ሓዳሽ ዓለም ያ እግዚአብሔር መስገን ውርደት ዘይብላ ዓለም እስተጎዲልዎ እስተጎዲላቶ እስተኸምዚሉ እስተኸምዚላ ትብለሉ ተሓስበሉ ዘይብሉ ዓለም
ንእግዚአብሔር ለይትን መዓልትን እተምልኸሉ ዓለም ብመንፈስ ኣምላኽ ተመሪሕካ ደስ እንዳበለካ ንእግዚአብሔር ክብሪ ትህበሉ ዓለም ምስ ተመላእኽቲ ቅዱስ እንዳበልካ እትሰግደሉ ለይትን መዓልትን ዓለም ነብዚኣ ክንኣቱ ሩት ንዓይን ንዓኻትኩምን በዚ ግዜ እዚ ዓባይ መምሃር እግዚአብሔር መስገን ሩት ናይ እግዚአብሔር መንፈስ ክዛረባ እግዚአብሔር ብሕልምን ብራእን ዝኾነ ይኹን መልእኽታት ተሓላልፈላ ተቃላይ ነርኢና ካብ ውሽጣ ዘንቀለቶ ነገር ግን ካብ ናኣሚ እንታይ ክገብራ አይደለን ክፈሊ አይደለን ስጋ ምንታይ ኢላ ስጋ ሞት እምበር ሕዋተ ሎሚ ናይ እግዚአብሔር መንፈስ ንዓይን ንዓኻትኩምን ወይ ከዓ ማሕበር ኣምላኽ ዝብላ ነገር እንተዳሃልዩ እግዚአብሔር በሐዲ ናይ ሓድሽ ኪዳን ቃል ኪዳን ወይ ከዓ እግዚአብሔር እቲ ናይ መጨረሽታ ዓላማን ታርጌትን ክንኣቱን ንዑ ኸነኽብርን ድሌታትና ዘይኮነ ድሌታቱ ክንፍጽም እግዚአብሔር ደው በሉ ይብለና ኣሎ ኢየሱስ ክርስቶስ ጎይታይ ኣብቲ ተቀበልኩም ሓሳብ ኣብቲ ተቀበልናዮ ሓሳብ ኣብቲ ተረዳእናን ዝበጽሕናዮን ብክርስቶስ ኢየሱስ ዝረኸብናዮ ምግላጽ ኣብ ደው ክንብል ይደልየና ኣሎ ክብርና ኣምላኽ ይኹን ሃሌሉያ ሎሚ ዝውረ ዘረባ ሎሚ ዜናታት ማዕከን ዓለም ዝብልኦ ሎሚ ጋዜጣታት ዝብልዎ ነገራት ኩሉ ነገር ሕውስውስ ዘብለካ ነገር እቲ ሓደ ድብሎ እቲ ሓደ የፍርሶ ገለ ተስፋታት የምጽሞ ብቕጽበት ከኣነ ነቲ ተስፋታቶም ዘብንን ነገር ከዓ ብገለ ዱብ ክብል ከሎ ትሰምዕ እዚ ነንሕድዶም እንታይ ዝገብር ነገር ዘጋጭዎም ነገር እዩ ነንሕድዶም ዘይራረድኦም ነገር እዩ ነንሕድዶም እንታይ ዝገብሮም ነገር እዩ ሕጂ ኣብዚ መደብ እዝን ኣብዚ ሓሳብ እዝን ንሕና ከይተጣላቀና ኣብዚ ነገር እዚ ልብና ከይድሃብና ኣብቲ ናይ እግዚአብሔር ሓሳብን ናይ እግዚአብሔር ምኽርን እንተደኣ ኣድሂብና ነዚ ዘመን እዚ ክንሰግሮ ኢና እግዚአብሔር ክስገሪ ዓላማ ኣለና መጀመርታ ዝገበረ መፈጸምታ ኣለዎ ኢየሱስ ክርስቶስ ጎይታይ ናብ ጸሎት ቅድሚ ምሕላፈይ ኣብ ዕብራውያን ሓደ ቃል ከነንብብ ሞኒ ዕብራውያን ምዕራፍ 1 ቁጥር 13 ዘሎ ፓስተር እስኪ ድገመለይ ቀጽል ስጋ ካብ ቁጽሪ 11 እስኪ ዲቢልካ ጀምረለይ ክብርና ኣምላኽ ይኹን ኢየሱስ ክርስቶስ ጎይታይ ብክርስቶስ ኢየሱስ ንመላእኽቲ እኳ ዘይተዋህበ ንዓይን ንዓኻትኩም እንታይ ከም ተገብረልናይ ከም ዝተዋህበልናይ መላእኽቲ ንዓና እንታይ ዝገብሩ እዮም ዘገልግሉ እዮም ብክንዲ ዝኣክል
ናይ እግዚአብሔር ፍቅርን ናይ እግዚአብሔር ሓለዋን ተኸቢብና ከም ደለና ክንፈልጥ ኣዝዩ ናይ እግዚአብሔር መንፈስ ይደለና ንምንታይ ነታ ተዋሃበትና ብእግዚአብሔር መታን ክንወርስ ሓደ ነገር ክዛረብሞ ክውድእ ባ ኣብዚ ዘመን እዚ ኣዝዩ ዝተራቀቀ ዘመን ኣዝዩ ብዙሕ ፍልጠት እትድልበሉ ዘመን ብዙሕ ነዚ ናይ እግዚአብሔር ቃል ተጻራሪ ዝኾነ ከውጻአካ ዝኽእል ብዙሕ ፍልጠትን ብዙሕ ሓሳባትን ዝንፈየሉ ዘሎ ዘመን እዩ እዚ ዘመን እዚ ናይ እግዚአብሔር ቃል ክዛረብ ከሎ ብዛዕባ ቃል ኣምላኽ እዚ ቃል እዚ ነቶም ብግርህነት ተቀበልዎ ንምንታይ ንምድሓኖም ብዕሽነት ንዝተቀበልዎ ነዚ ቃል እዚ ንኸይንኣምኖን ንኸይንስዕቦን ምክንያት ዝኾነና ምንም ነገር የለን ነዚ ቃል እዚ ንኽንስሕቶ ወይ ከዓ ነዚ ቃል እዚ ክንጎስዮ ዝድግፈና ግን ቁጥር ዘይብሉ ነገር ቁጥር ዘይብሉ ነገር ኣብዚ ምድሪ እዚ ኣብዚ ዓለም እዚ ዘሎ ምክንያቱ ሰብ ልቡ ብግዚያዊ ሓጎስ ኩሉ ግዜ ክረውን ደስ ክብሎን ስለዝደሊ ናብቲ ግዝያዊ ሓጎስ ክዝምብል ከሎ ነቲ ዘለዓለማዊ ዝኾነ ሓጎስ እንታይ ይገብሮ ይፍኖ ወይ ከዓ ይስሕቶ ንኸይንስሕት ወይ ከዓ ነቲ ናይ ዘለዓለም ህይወት ወይ ከዓ ነቲ ናይ ዘለዓለም ክቡር ዝኾነ ዕጫ ዝተቀበልናዮ ዝሓዝናዮ ንኸይንጎስ ግን ሎሚ ክንጸንዕ ደጋጊሙ ናይ እግዚአብሔር መንፈስ እዛረበና እንጸልዓን መገዲ ሰለስተ ነጥብታት መዝጊበ ነይረ ሓደ ብሕብረት ምስ ኣሕዋት እንታይ ምግባሪ بحبرت مس أحوات من مللاس وكان ناب حبرت أحوات كل جزء متبع أبت حبرت أملاخ ناو أنت دعاء تطبقن تنافقن كونكا نفسها وكا سجاها كابتي زدوليو زبله كله منزعها ختوسا تخيلها كاب حبرت أحوات أنت دعاء تفليها كل جزء يتأب كبابي خادلو أنت يجبركاي يزنبلك وكا سحتكاي نختنافقو زي قبأك نجر نختنافق أجبركاي نتي كتجبره زي قبأك نجر نختجبر يجبركاي سلازي أب حبرة حوات زلوا بركات أب حبرة حوات دلوا هيوت كيف لتنا وترو نب حبرة حوات أبزخدنا يو حتيتنا دهسيسنا كنحبر يجبرنا إزاي بمقبرنا انتي كنكون نخل كنتصنع نخل እግዚአብሔር መስገን أب حبرة حوات أو انت اللي يبلنا قال أملاك هيوت على بركات على يبلنا እግዚአብሔር መስገን تبركت إلى وزل قال زي نريو مدراوي زحلف دلو دبلنا أقدمنا أيكون تبركت إلى وزل تنا እግዚአብሔር مخرن حسابن ويكاني مس እግዚአብሔር زقارنا كان زتعزك كان نا እግዚአብሔር علمان نا እግዚአብሔር مخرن أنا بركت أملاخ إلى زأمنه أبت حسب أملاخ زاتون نتمخرع أملاخ على ليو أو تسريتون زنبر سبيو تباريخو إلى زأمن እግዚአብሔር مسك كبرنا أملاخ يخون هاللويا لو እግዚአብሔር بز بركت زي بارخنا مخروب بمفلات حسابه بمفلات جزيون وقتون بمللاي እግዚአብሔር بفولي مستوعل عين عهاتكم يبارك إنملطلو حيلي إنملطلو ጸጋ إنملطلو نا እግዚአብሔር منفس ممليسو نعين عهاتكم يدربنا هاللويا كبرنا أملاك يخون
لومي حواتي እግዚአብሔር ከምዝ ዝኣመሰሉ ህዝቢ ከምዝ ዝኣመሰሉ አገልገልቲ ከምዝ ዝኣመሰሉ ሰብ ተስፋ ሰብ ቃል ኪዳን ይደል እግዚአብሔር ዝመነኑ ዝጨከኑ ንድሕሪት ዘይጥምቱ ነገራት ዘይላግሶም እዚ ዝረአ ነገር እዚ ልቦም ዘይሰርቕ ኣብ ኣምላኾም ዝእመኑ ነቲ ዝሰምዕዎ ቃል ክትግብርዎ ለይትን መዓልትን ዝነቕሑ እግዚአብሔር ይደልል እዚኦም ከምዚኦም ዝኣመሰሉ እዮም ከዓ ናብቲ እግዚአብሔር ዘዳለዎ ተስፋ ዝኣቱ ተስኢና ንጸልይ ሃሌሉያ ሃሌሉያ